ማለት እዩ። እዚኤን ክብለኩም ይደሊ። ተወሳኺ ከዓኒ እንታይ ሓሲበ ኣለኹ፣ ናይዚ ኢንቨስትመንት ካልኦት እቲኦም ገሊኦም ትፈልጥዎ ኢኹም። እዚ ገንዘብና እንታይ እንተገበርናዮ ይሓይሽ፣ ከም ንዓይ ብናተይ ወገን ጽቡቕ ሓሳብ እየ ዝብሎ፣ እሱ ከቕርበልኩም ክፍትን እየ፣ ግን ቁሩብ ግዜ ይወስደለዩ ገና። ካብ ኩሉ ግን ከኣ ብዙሕ ተገዳስነት ዘለኩም ኣይመስለንን። ተገዳስነት ዘለኩም ሓደ ሓደ ጸሓፉለይ ፕሊስ ኣብዚኣ ቪድዮ ከማን። በርከ ንዓይ ሞር ሞቲቬሽን እዩ። እቲ ቪድዮ ዘሎ እንድሕር ዝያዳ ተራእዩ፣ ኣነ ኸዓ ዝያዳ እቲ ዘድልየኩም ሓበሬታ ከምጻልኩም ይኽእል። እቲኦም ከምኡ ደሊኹም ዘለኹም ሓደ ሓደ ድሮ ዝጸሓፍኩምለይ ኸዓ ወይ ብሕጂ ትጽሕፍዎ ከማን ሼር በልዎ። እቲ ናይ ኩሉ እቲ ናይ ዲጂታል ኦይሮ ድዩ፣ ናይ ወርቂ፣ ናይ ብሩር እንታይ እዩ ፍልልዩ? በርከ እቲ ሰብ ቅድሚኡ ስኢታት ክፈልጥ ኣለዎ። እቲ ሓደ እንድሕር ከገድሶ ኮይኑ፣ ተረዲኹምኒ? ሶ እቲ ሰብና ኸዓ ክነቅሕ ኣለዎ። በርከ ሓድሽ ኤራ ናይ ግዜ፣ ሓድሽ ኣካይዳ ናይ ዓለም ኢና ንበጽሕ ዘለና። ኣብ ኩሉ ኸዓ እዩ እዚ፣ ኣብ ሕክምና ድዩ፣ ናይ ኮሮና ከማን ኣምጽኤ ነይረ፣ እሱ ከማን ፈትሽዎ፣ ኣገዳሲ ዝብሎ ኣነ ማለት እዩ። ብሕጂ ከማን ካልእ መደባት ኣሎ፣ ግን ናትኩም ተገዳስነት እዩ ወሳኒ። ሶ ዝኾነ ሓገዝ ክህብ ዝኽእል ኣብዚ ሕቶታት ወይ ኣብዚ ኣርእስትታት ወይ ዝያዳ ኣፍልጦ ካባይ ዘለዎ ኸዓ፣ ንዓይ ሕተቱኒ ክትብሉ ኸዓ ትኽእሉ ኢኹም፣ ወይ ኣብዚ ክንዕድመኩም ንኽእል ኢና። ናትና ሕቶ ክትምልሱልና ትኽእሉ፣ ነቲ ህዝቢ ክንሕግዞ እንድሕር ደሊኹም ማለት እዩ። እቲኦም ኣፍልጦ ናይ ዝኾነ ኣርእስቲ ዘምጽኦ ዘለውኩም ማለት እዩ። መወዳእታ ከዓኒ መሊሰ ክነግረኩም ይደሊ። ሓደ ዋይት ኮሊንግ ትፈልጥዋ ትኾኑ ኢኹም። ሓንቲ ሊንክ ሓዲገልኩም ኣለኹ፣ ናብ ዓድና ብቐሊሉ ክትድውለሉ ትኽእል። ገንዘብ ከማን ክትሰደላ ትኽእል ኢኻ፣ ግን እቲ ሸርፍን ርእየዮ ስኒ ብጣዕሚ ውሑድ እዩ እቲ ሸርፊ። I don't know፣ ኣነስ እንድዒ፣ ከምዚ ናብ ዓዲ ክትሰድድ በቲኣ ኢንተርነት፣ በቲኣ ናቶም ኣፕሊኬሽን ንኽድውሉልካ መታን፣ ብዙሕ ተመራጺ ኣይረኸብክዎን። በርከቲ እንድዒ እቲ ሸርፊ፣ I don't know፣ ውሑድ ኮይኑ ተሰሚዕኒ። ን1 ኦይሮ እንድሕር ዘይተጋገኹ ከባቢ ትሕቲ 10 ናቕፋ እዩ። ተረዲኹምኒ? ካልኩሌት ክገብሮ ፈቲነ። እንድዒ እንድሕር ተጋገ ከዓ ንገሩኒ ወይ ዝተዓወትኩም። ሶ ንሓሙሽተን ገለን ስኒ 47 ናቕፋ ይወሃቡ። ኣሎራ ውሑድ እዩ፣ ተረዲኹምኒ? ኢቭን 50 ናቕፋ ከማን ኣይኮናንን። ሶ I don't know፣ ኣይተረድኣንን እቲ ናቶም ክስታይ። ኣዚ ትሕቲ 10 ኦይሮ እዩ ብሓጺሩ። 10 ናቕፋ እዩ ን1 ኦይሮ። ሶ እንድዒ ተመክሮ ዘለኩም ንገሩና። ንኽትድውል ግን ጽብቕቲ እያ። ኣነ ብኣ እየ ዝድውል። እሳ ኸዓ ዝሓሰረት ረኺበያ ክሳብ ሕጂ። ካልእ ዝሓሰረ እንድሕር ረኺብኩም ንገሩኒ። ዋይት ኮሊንግ ካብ ላይካ፣ ካብ ኩሉ እቲ ዝፈልጦ እሳ ትሓስር፣ ከምቲ ክሳብ ሕጂ ዝበጻሕክዎ ማለት እዩ። ብቐሊሉ ኸዓ ነንሕድሕድካ፣ ሕጂ ንኣብነት እስኻ ኣብ ጀርመን እንድሕር ኣለኻ፣ ሓውኻ ኸዓ ኣብ ስዊድን ወይ ኣብ ዓዲ ጥልያን ኣሎ፣ ብቐሊሉ ከማን ንዕኡ ክስታይ፣ ክሬዲት ክትሰደሉ ትኽእል ኢኻ። እዚ ሕጂ ብዙሕ ግዜ ኣነ ከምኡ ገይረ ኣለኹ። ሶ ናብ ካልእ ይሰድድ ምሽ እቲ ክሬዲት 5 ቅርሺ ድዩ 10 ቅርሺ፣ እሳቶም ሽዑ ናብ ዓዲ ክድውሉ ይኽእሉ። ንኽትሰድድ ከለኻ ኸዓ ኣይቆርጹልካን እዮም። ብኸምኡ እየ ኸዓ ፈትያ። ብርካ ኣብ ገሊኡ ከባቢ ብቐሊሉ ይትረኽቦን እንዲኻ፣ ናብ ሓደ ድኳን ኬድካ ወይ እቲ ሰብ ከዓኒ ክሬዲት ካርድ፣ ፔይፓል ስለ ዘይብሉ፣ ከምኡ ኣብ ፋሚሊ ገይረ ኣለኹ ማለት እዩ። ብቐሊሉ ትሰዶ ኣይቆርጹልካን እዮም። እቲኦም ደቂ ጀርመን ከዓ KFZ ፈሲሸሩንግ ድዩ፣ ሬሹት ፈሲሸሩንግ፣ ናይ እዚኣ ባንክ ከማን ኣምፀ ነይረ፣ እዚ ኦንላይን ባንኪንግ ብነፃ ወለድ ከማን ዝኸፍሉልካ፣ ወላ ሓደ ዘፍርሕ ዘይብልካ፣ ከም ካልኣይቲ ተወሳኺት ባንክ እንድሕር ደሊኻያ፣ ኮንቶኑማ፣ እሳ ከዓኒ ፈትሽዋ ኢኹም። ኩሉ ኣብ ታሕቲ ክሓድገልኩም እየ። እቲ ቢኮን ዝብል እዩ። ኩሉ ግዜ ኣብቲ ዩቲዩብ ናተይ ከማን ኣሎ፣ ኣብ ቲክቶክ ናተይ ከማን ኣብ ላዕሊ ኣሎ። ኩላተን ሊንክ ኣብኡ ትረኽቦን ኢኹም። እቲ ናይ ወርቂ ናይ ብሩር ከማን ኣብኡ ትረኽብዎ ኢኹም። እቲኦም ኦንላይን ክትገዝኡ ትደልዩ፣ ፈትሽዎ እቲ ሊንክ እሞኒ ሕቶ ዘለኩም ኣብቲ ሊንክ ኣብዚ ሕደጉለይ። እንድሕር ከምኡ ኮይኑ ከማን ምምላእ እንድሕር ኣቢኩም፣ ክስታይ ብሓንሳብ ክንገብሮ ንኽእል ኢና። ብርከቲ ሰብና እቲ ምምላእ ገለ የሸግሮ እዩ። ናይ ስትሮም ከማን ብሉጽ እዩ፣ ፈትራግ ኣለዎም። ሓንቲ ክብላ ዝደሊ ግን ኣነ ኦፕን እንደ ክኸውን ዝደሊ፣ ኣነ ንባዕለይ ስለ ዝቐየርኩ ብሕሱር ስለ እቲ ስትሮም ዝህቡኻ፣ እቲ ኤሌክትሪክ ማለት እዩ ወይ ጋዝ፣ ክልቲኡ ቀይረ ኣለኹ ኣብዚ ቀረባ ግዜ ናተይ። ግን ሓንቲ ብዙሕ ደስ ዘይበለትኒ፣ በርከ ኩሉ ግዜ ጽቡቕን ክፉእን ጎኒ እየ ክነግረኩም ዝደሊ። እቲ ጸጽቡቑ ነጊረ ወላ ሓደ ድሓር ከኣ ከምዚ እንዲዩ ከይትብሉኒ። እቲ ዋጋ ንሓደ ኪሎቫት፣ ኪሎቫት እንድዩ ዝበሃል ናይ ስትሮም፣ ክንደዩ ሕሱር እዩ፣ ካብቲ ዝነበርክዎ ይሓስር እያ። ግን ናቶም ቁሩብ ደስ ዘይትብለካ፣ እቲ ወርሓዊ ዝኸፍሎ ግን ዝያዳ እዮም ደልዮም። ተረዲኹምኒ? እቲ ወርሓ በርከሳቶም እንታይ እዮም ዘይደልዩ? ከምዚ ብዙሕ ተጠቒምካ ኣብ መወዳእታ ክንዲ ዝዕዳ ኣለካ ክብሉኻ ኣይደልዩን እዮም ንሳቶም። ክመልሱልካ ገንዘብ እዮም ዝደልዩ እምበር ካባኻ ክጽበዩ ይደልዩን እዮም መሊሶም። እዚኣ ቁሩብ ደስ ኣይበለትንን፣ በርከ ዝያዳ ደልዮም ካባይ እቲ ወርሓዊ ዝኸፍሎ። ከመይ ጌርኩም ደኣ እስኻትኩም ሕሱራት ተባሂልኩም ስኒ ስለምንታይ ዝያዳ ክንድዚ ገንዘብ ትደልዩ ኢለዮም። እዚ 40 ቅርሺ ድዩ ገለ ዝያዳ ካብቲ ኣነ ዝኸፍሎ ዝነበርኩ ይሓትኑ ኣለዉ። Das bedeutet ኣብ መወዳእታ ግን ክምለሰኒ እዩ። እንድሕር ካብ ከም ቀደመይ፣ ያ፣ ክምለሰኒ እዩ፣ ከም ቀደመይ ይጥቀም ኮይነ፣ and also ካብቲኦም ካልኦት ስለ ዝሓስሩ፣ ዝያዳ ይምለሰኒ ይኸውን ማለት እዩ። እዚ ኸኣ ከም ሓበሬታ ከይገርመኩም፣ እንታይ ደኣ ነይዋ፣ ክላእ፣ እዚ ኸኣ ጽቡቕ ኢላ ነጊራትንስ፣ ሕጂ ኸኣ ዝያዳ ይሓቱኒ ኣለዉ። እቲ መወዳእታ ትኸፍሎ እዩ ወሳኒ። ገንዘብካ እንድሕር ይመልሱልካ ኮይኖም ስኒ፣ it's okay። እቲ ንሓደ ኪሎቫት እንታይ ኢኻ ትኸፍል፣ እሱ እዩ ወሳኒ ንዓይ። So፣ ደሓን ፈትሽዎ እቲ ሊንክ፣ ደሓር ከኣ ንገሩኒ እንድሕር ገለ ሕቶ ኣለኩም፣ ኦዳ ከመይ ረኺብኩሞ። እዚ ኸኣ ኣገዳሲ ይብሎ ማለት እዩ። Thank you። እቲኦም ናይ ጀርመን ቲኬት ከኣ ዘለኩም እባ፣ ሶሪ፣ ክሳብ መወዳእታ እዚኣ ወርሒ እዚኣ፣ ኖቬምበር፣ ኦኬ ክትብላ ኣለካ። ስኖ፣ እቲ ኣፕሊኬሽን ኣይሰርሕን እዩ። ከም ዘይደለኻዮ እቲ ኮንትራት ምስኦም እዩ። ናይ ግድን ኦኬ በልዋ ክሳብ መወዳእታ እዚኣ ወርሒ። ድሕሪኡ ኸኣ 63 ኦይሮ እዩ። ካብ ዲሴምበር ድዩ ካብ ጃንዋሪ እዚ ኣይፈለጥኩዋን፣ ግን ድሕሪኡ 63 ኦይሮ እዩ እቲ ሓድሽ ዋጋ ንወርሓዊ ማለት እዩ። Thank you. Bye.